ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ደኣ? ዋርቕ ኣውሳም ጆለሪ ደሚቑ እንክረአ መን እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00 15 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። ናጽነት ፈለግ እያ፣ ናይ ሰላም መሰረት፣ ፈላሚት ናይ ኩሉ፣ ናይ ስራሕ ኣብነት፣ ናይ ስራሕ ኣብነት። ናጽነት፣ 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 ናጽነት የኽብረት። ናጽነት፣ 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 ናጽነት የኽብረት። ሰላም ኣብ ውሽጥና ወፃን ትርከቡ ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ንመላእ ተኸታተልትና ኣኣብ ዘለኹሞ እንቋዕ ናብዚ ክቡርን ርሑስን በዓል ብሰላም ኣብጽሓና። መበል 34 መዓልቲ ናጽነትና ኣብ ምጽንባል ኢና ንርከብ ዘለና። ከም እትርእዩና ዘለኹም እዛ ውቅብቲ ከተማና መሊሳ ብዝተፈላለየ ነዚ በዓል እዚ ዝገልጽ ነገራት ደሚቓን ወቂባን እያ ዘላ። ኣነን ራሄልን ከዓ ኣብ መንገዲ እናተጓዓዝና ከለና ነበርቲ እዛ ውቅብቲ ከተማ ዝኾኑ ዝተፈላለዩ ሰባት ረኺብና፣ ሕጽር ሕጽር ዝበለ ዝርርባት ጌርና ኣለና። ክትከታተሉና ብኽብሪ ንዕድመኩም። ራሄለይ። ሄሎ ሓፍተይ፣ ርሑስ በዓል ክብለኩም ደሊ ቀዲመ። ርሑስ በዓል። ኣሕቢሩ እንኳዕ ኣብዚ ኣብቅዓና። ኣሜን፣ ኣሜን። ርሑስ በዓል ይበለልና። ዝኸበርኩም ዝኸበርክንን ተኸታተልቲ ህድሞና ነባሪት፣ ከም ወትሩ ሎሚ ድማ ነዚ ድሙቕ በዓልና፣ ርእሰ በዓላት ዝኾነ በዓልና ንምድማቕ ኣብ ጎደናታት ኣስመራ ተረኺብና። ነዚ በዓል እዚ ብድምቀት ዝጽንብሉ ዘለዉ ነጋድያን፣ ገለገለ ተዘክሮታት ኣብ ጉንበት 24 1991 ዝነበረ ተዘክሮታት ክንዕልሎም ኢና። ሕጽር ዝበለ ዕላል ኣለና። ክሳብ ፍጻሜ መደብና ምሳና ክትጸንሑ ንዕድም። ደጊምና ደጋጊምና መስመርና ድርዕና ርሑስ በዓል ናጽነት ይግበረልና። ጋሻና እንቋዕ ብደሓን መጻኻ። ኣብ መንገዲ እንዳ ተዘናጋዕካ ከለኻ ኢና ረኺብናካ እሞ፣ ርሑስ በዓል። እንኳዕ ኣብቅዓና ራሄለይ ማዕረይ። ኣሜን። ርሑስ በዓል ናጽነት። ኣሜን። ክብርን ምስጋናን ድማ ነዚ ርሁው ናይ ናጽነት መንፈስ ንኽነስተማቕር ዝገበሩና ክቡራት ሰማእታትና። ኣሜን። ኣሜን። ጽቡቕ እሞ ምስ ተዓዘብትና ምሉእ ስምካ ክተላልየልና እሞ ብድሕሪኡ ናብተን ዘለዋና ውሑዳት ሕቶታት ናይ ተዘክሮ ሕቶታት ክንምለስ ኢና። ኣራይ፣ ሽመይ ማቴዎስ ኣብርሃ ባርያ ይበሃል። ኣብ 1982 እየ ተወሊደ። እዚ ሕጂ መበል 34 ዓመቱ እነስተማቕሮ ዘለና ናጽነት ድማ ኣብ ምምጽኡ ወዲ 11 ዓመት ነይረ ማለት እዩ። ኣዝዩ ጽቡቕ ጌርካ ትዝክሮ። ተዘክሮ ኣለዎ፣ ተዘክሮ ጽቡቕ። ማቲ ሓወይ። እንኳዕ ተዘክሮ ሃለወካ ማቲ። ናብ 1991 ዓርቢ መዓልቲ ዕለት 24 ክንመልሰካ ኢና። ከመይ ነይሩ እቲ ኩነታት? መጀመርታ ኣበይ ኢኻ ነይርካ ንስኻ? ኦኬ፣ 24 ጉንበት 1991፣ ተምሃራይ ቤት ትምህርቲ ፊንላንድ ሚስዮን ኮይነ፣ ናይ ምሸት ተምሃራይ ነይረ። ካብተን ዘይርስዐን ኣብ ናይ ትምህርቲ ህይወተይ ክልተ ዓመት እየ ናይ ምሸት ተምሃራይ ኮይነ፣ ሓንቲ ዓመት እዚኣ እያ። ተምሃራይ ሳልሳይ ክፍሊ ኮይነ፣ ኣብዛ ሰዓት እዚኣ፣ ኣብዛ 24 ጉንበት፣ ክልተ ጥራውዝቲ ዝጥረዛ ስለ ዝነበራኒ፣ ፍሮይኒ ቀለታ ምስ፣ ፍሮይኒ፣ ቅሬታ፣ ፍሮይኒ ካሳ ምስ ትበሃል ጓል ሓትነይ ጥራውዝተይ ክትጥርዘለይ ኣብ ገዝኦም ኣብ ከባቢ እንዳ መድሃኔ ኣለም ገዛ ማንዳ ነይረ። ምናልባት ብዙሕ ተዘክሮታት እዩ ክህሉ ዝኽእል። ዘይትርስዓኒ ተዘክሮ ግን ኣብቲ ዝነበርናዮ ከባቢ ክፍተኛ ነይሩ። ምብሳር ናጽነት ተጋደልቲ ምእታዎም ድማ ሓደ ተጋዳላይ ኣብታ ክፍተኛ መጺኡ ባንዴራ ኢትዮጵያ ኣውሪዱ ባንዴራ ኤርትራ ተኺሉ ጥይት ምስ ተኮሰ ኢና እታ ናይ መጀመርታ ናይ ናጽነት ብስራት ንረኽባ ዘለና። ተበሲሩ። ሸው፣ ከፍተኛ ማለት ይቕሬታ ኮልፈካ መዓስከር። ከፍተኛ ሕጂ፣ ቀደም እዚ ሎሚ ዞባ፣ ንኡስ ዞባ፣ ምምሕዳር ተባሂሉ ምምሕዳር። ዝጽዋዕ ደሎ፣ ሽዑ ብቀበሌን ክፍተኛን እዩ ዝጽዋዕ ነይሩ። ምናልባት ከይጋገ፣ 34 ዓመት ኢና ንዛረብ ዘለና። እታ ናይ ገዛውትና ዝነበረት ክፍተኛ እንተዘይተጋጌ፣ እንተተጋጌ ኸኣ ተዓዘብቲ ኣብ ኮመንት ይኣርሙኒ። ክፍተኛ 09 እያ ትበሃል ነይራ መስለኒ። እወ፣ ምስ ምንዋሕ ግዜ እወ። ምናልባት ይርሳዕ እዩ። ምድናጋራት ክህልዎ ዕድመ እውን፣ እወ፣ ንእሽተይ ንእሽተይ እያ ነይረ ነይርካ። ሽዑ። ትኽክል። ክፍተኛ 09 እያ ትበሃል ነይራ። ኣብዛ፣ በዚ ናይ ሎሚ ኣጸዋውዓስ ምምሕዳር ማለት እዩ። ምምሕዳር። ኣብኣ ዝነበረት ባንዴራ ኢትዮጵያ ኣውሪዱ፣ ባንዴራ ኤርትራ ምስ ተኸለ ዝተኮሳ ጥይት እያ ነቲ ከባቢ ኣበሲራ። ኣበሲራቶ። ምናልባት ሽዑ ገለ ገለ ስእልታት ነይሩኒ ክኸውን ይኽእል እዩ። ናጽነት እንታይ እዩ? ተጋደልቲ እንታይ እዮም? ብጀካ በቲ ንኣሽቱ ዝፈልጦ ዝነበርኩ ነገር፣ ሽዑ እያ ናይ መጀመርታ ስእሊ። ግን ገለ እዚ ሕጂ ምስ ጎበዝና ንርድኦ፣ እቲ ሃገራውነት ብዕትብቲ እዩ ዝመሓላለፍ ዝበሃል። ብትኽክል። እዚ ሰርኒቑኒ፣ ካብታ ገዛ ወፂአ ተኺለ ንጽርግያ ናይ መናሃርያ ናብ ከባቢ ቤት ትምህርቲ ፊንላንድ ሚስዮን እየ ነፊጸ። ኩሉ ሰብ ከኣ እቲ ከባቢ፣ እቲ ዝኸይድ ዝነበረ ህዝቢ እውን መሪሕኒ ክኸውን ይኽእል እዩ፣ ሕጂ ክዝክሮ ከለኹ። ናብኡ ምስ ከድኩ፣ እቲ ጎደና፣ ክትሰግሮ ወይ እቲ ጽርግያ ክትሪኦ ኣብ ዘይትኽእል ኩነታት እዩ ጸኒሑኒ። መካይን፣ ታንክታት፣ ብዙሕ ነገር። ካብዚ ምናልባት ደኣ ካብቲ ናይ ሓጎስ መንፈስ ዝን ከይተብለና እምበር፣ ኣብቲ ቤት ትምህርቲ፣ ኣዲስ ኣለም ይበሃል ነይሩ ሽዑ፣ ሕጂ ቤት ትምህርቲ ሳሊና ዝበሃል መምህር ዝነበረት፣ ከም መምህር ኣብኡ ንፈልጣ መምህር፣ ቀቅድመይ ትጎይ ነይራ። ካብ ክላስ እያ ወፅያ፣ ተምሃሮ ክላስ ገዲፋ፣ ስምዒት ምስ ወፀ፣ ታንኪ ክትሓልፍ ምስ ረኣየታ፣ ገባር እያ፣ ሲቪል እያ። ናብታ ታንኪ ክትስቀል ኣብ ሰንሰለት ረጊጻ፣ ሰንሰለት ሒዝዋ ከይዱ፣ ሽዑ ኣብ ቅድሚ ዓይነይ ክልተ እግራ በቲ ሰንሰለት ተረጊጻ። ሕጂ፣ ስንክልቲ ኮይና ብሞቶ ናይ ስንኩላን እያ ትኸይድ። እዚ ኮይኑ ግን እቲ ጽምብል ዓቢ፣ እቲ ዝሰንበደ ሰብ፣ እቲ ንዓኣ ክኣሊ ዝኽእል፣ ኣብቲ ዕድመ ዝበሰለ ሰብ ገለ ንዓኣ ኣልያ ነይሩ። ኣነ ግን ሕብራ ዝክራ እየ፣ ቀያሕ ወይ ቸንቶዴሺ ወይ ከዓ ኤነትሪያ ተሰቒለ ሙሉእ መዓልቲ ብኣ ውዒለ። ናይ መን እያ? ኣይምልከተካን እዩ። ናይ መን እያ? ናይ ኣቦይ መን እያ? ብዓብዩ ኸዓ ንእሽተይ ኢኻ ነርካ፣ መን ከኣ ደይበካ? ምኽንያቱስ ነዋሕ ክትከውን ናይ መን እያ ሽዑ? ምናልባት ነቶም ዓበይቲ ናይ መን እያ፣ እንታይ እያ ገለ። ኣነ ግን ሰብ ክስቀል ርእየ ጥራሕ እየ ተሰቒለ። ሽዑ ኸዓ ናይ መን እያ፣ እንታይ እዩ፣ ከመይ እዩ፣ ናበይ እዩ ገለ ወላ ሓንቲ ኣይነበረን። ኣይምልከተካን እዩ። ሱቕ ኢልካ በብዝጥዕመካ። ክትጽጋዕ ከላ ብዝክራ ካብ ገረብ ቀጽሊ ቀንጢስካ ከምኡ ምባል። ወሰደ ኤረይ በዓል ስረ። መን ሰቒልካ ሽዑ? ንእሽተይ ኢኻ ነይርካ። ሰብሲብካ ንእሽተይ ነይረ ግን ኣዝየ ኸዓ ውዑይ ነይረ። ሕጂ ውዑይ ድየ ዝሑል እንድዒ ራሄል ትፈልጥኒ እየ ትመስለኒ። ንስኺ ክትገልጽና ሓይ። ብዘይ ናይ ወላ ሓደ ሰብ ሓገዝ እየ ተሰቒለ። ሓጎስን ህንጡይነትን እውን ስለ ዝነበረ። ሽመይ እኮ መሓሪ ተስፋ ሚካኤል ይበሃል ወይ ወዲ ባሻይ ይስዋዕ። ኤርምያስ ክፍለ ፀሃየ ቀሻት ከዓ ሳጓ። ደቂ ገዛውቲ ኢና። ደቂ ገዛውቲ። ካበይ ኢኹም መጺኹም? ኣበይ ገዛውቲ? ካበይ? ካብ ገጀረት። ገጀረት። ዋይ፣ ጽቡቕ። እሞ ኣጋይሽና ነዚ ድሙቕ ሃዋህው ናይ በዓል ናጽነት እንዳተስተማቐርኩም ከለኹም ኢኹም ኣብ መንገዲ ረኺብና ጠጠው ኣቢልናኩም። መጀመርታ የቐንየልና ዕድሜና ብምኽባርኩም። ገንዘብኩም። ኣዚና ኢና ነመስግነኩም። እስኪ ነዚ ሃዋህው እዚ ድሕሪ 34 ዓመት እዩ እዚ ንሪኦ ዘለና። ዓመት ካብ ዓመት እንዳበለጸ እዚ ሃዋህው እዚ ነስተማቕሮ ዘለና። 34 ዓመት ንድሕሪት ክንመልሰኩም፣ 1991 24 ግንቦት ኣበይ ነይርኩም ትኾኑ? ኣነ እኮ ኣብ ገዛውትና እየ ነይረ። ካብ ገጀረት፣ ካብ ገጀረት ሃንደበት ከምዚ ዋዕዋዕታ ገለ ገለ ምስ ሰማዕና፣ ሓደ ሓወይ ነይሩ ብርሃነ፣ ምስኡ ተታሒዝና ንባርጅማ ወሪድና፣ ኣብኡ ምስ ረኣናዮም ተጋደልቲ ንመጀመርታ ግዜ ኢና ርኢናዮም። ብጣዕሚ ደስ ኢሉና። ኣብቲ ሽዑ ነበረ ሃዋህው፣ እቲ ትገብሮ ከማን ኣይርድአካን እዩ። እቲ ነበረ ፈንጠዝያ፣ ኩሉ ነገር ክትሪኦ ከለኻ፣ ታንክታት፣ ዋላ እቲ ጀብጀብ ገለ መለ ኩሉ ነገራቶም ደስ ይብለካ። ብጣዕሚ ኢና ተሓጒስና። ሽዑስ ሙሉእ መዓልቲ ኢና ክንዘውር ውዒልና ከተማ ብደይ ዕረፍቲ። ኣይበላዕና፣ ኣይሰተና፣ ገለ ገለ። ብዙሕ ደስ ይብለካ በቃ፣ ኩሉ ሻዕ ከምኡ ደድኾ። ንእስነት እውን ስለ ዝነበረ። እዎ፣ ንኣሽቱ ኢና ነርና። ንኣሽቱ ኢኹም ነርኩም። እዎ፣ ንኣሽቱ ኢና ነርና። እሻተይ ፍልይ ዝበለ እዩ ናትካ መስለኒ። ኣነ እኮ ኣብ ሓደ ናበይ ኢኻ ነርካ? ምስቶም ኣሕዋተይ ብሓንሳእ እያ 91 ነይረ። ከመይ ተቐቢልካ ህዝቢ ኢና ክንብለካ ንዓኻ ሕጂ? ብጣዕሚ፣ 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 ዋላ ንምእማኑ ዘጸግም። ጎዳይፍ ምስ ኣተኹስ፣ ስንቀይ ተኽለን ታረቀ ፀሃየን ዝብሎም ረኺቦምኒ። ሰንቢዶም እዮም ምስ ረኣዩኒ። እዊ ኤርምያስ ተጋዳላይ ኮይኑ መፂኡ ገለ ኢሎም። ኣብኣ ከለዉ ከይዶም ንገዛ ነጊሮም። ሕጂ ኣነ ውጉኣት ስለ ዝነበርና ንቪላጆ ኣእትዮምና። ካብ ቪላጆ ኣብኡ ኮፍ ምስ በልና ስድራይ ንደቀምሓረ ገጾም ከይዶም ክደልዩኒ። ኣነ ነስመራ ኣትየ። ዘይኣተኻ መሲልዎም ዘይመጻኻ። በዚ ርኢናዮ ምስ በልዎም ሲ፣ እቲ ሃንቃ ሃንቃ እንዲ ናይ ወለዲ፣ እሶም ንደቀምሓረ ከይዶም፣ ኣነ ነስመራ ኣትየ። ተሰኣኢልና። ድሕሪ ሳልስቲ እዮም ረኺቦም። ከመይ ነይሩ እቲ ሃዋህው ምስ ስድራ ምርኻብ? እታ ስምዒት ከመይ ነይራ? ዋላ ንዓና እዩ ሕንኽንኽ ኢሉና፣ ምስ ህዝብና ምርኻብና ሽዑ። እኳ ብዙሕ 88 ስለ ተጋደልኩ፣ ነዊሕ ኣይገበርኩን፣ ከይተረድኣኒ ከይደ፣ ከይተረድኣኒ ተመሊሰ። ብዙሕ ኣይጸገብኩን፣ ዝገድሊ ጸግቦ ነይሩ። ቀልጢፎም ኣትዮም። ጥዑም ህይወት ነይሩ። ቀልጢፎም ቀልጢፎም ኣትዮም ክቻኒ። ካብቶም ኣዚና እነኽብሮም ሓደምትና ወይ ድማ ገጠምትና እዩ። ሚካኤል ሓድሽ ኣምቦ ኢና ንብሎ። ኣምቦ ሓወይ፣ እንኳዕ ብሰላም መጻኻ። ርሑስ በዓልካ ይግበረልና። ርሑስ በዓል ዮሃና። የቐንየለይ። ዮሃና። ጽቡቕ፣ ርሑስ በዓል ይግበረልና። ከምዚ ትሪኦ ዘለኻ መበል 34 ዓመት በዓል ናጽነትና ብኽብሪ ኢና ነብዕሎ ዘለና። ንወለዶታት ድማ ልክዕ ከምዚ ንሪኦ ዘለና እንዳደመቐ እንዳወቀበን እዩ ዝኸይድ ዘሎ። ስለዚ ርሑስ በዓል ክንብለካ ንደሊ ደጊምና ደጋጊምና። እስኪ 1991 ዓርቢ 24 ጉንበት ብኸመይ ትዝክራ? ኣበይ ነይርካ ኣምቦ ሓወይ? ጽቡቕ። መጀመርያ መስመርና ድርዕና ኣብ ዝብል ቴማ ነዚ ክቡር ዕለት ነኽብሮ ኣለና። ክብሪ ንሰማእታትና ይኹን ይብል። ኣሜን። ግርም እዩ ድብለኪ። ኣካ ሓፍተይ ናይ ብሓቂ እቲ ዝኽርስ ክብድ እንድዩ ድብል። ኣነ ወዲ ስወ እየ ኣጋጣሚ። ኣነ ሽዑ ኣቦይ ይደሊ ነይረ ኣብቲ በዓል ናጽነት። ኣስመራ ኢኻ ነይርካ? ኣስመራ ኣባሻውል ተወሊደ ዓብየ። ኣቦይ ይደሊ ነይረ። ካብቶም ዝኣተዉ ተጋደልቲ ካብኦም ትደልዮ ነይርካ? ኣብ ማርቸድስ ደይብካ ኢኻ ትኸይድ፣ ናፍቲ ናፍቲ ኢኻ ትብል። ሓድሽ ኣይረኣኹሞ ንብሎም፣ ሓድሽ ናቕፋ ኣሎ፣ ከምዚ ኣሎ፣ ሻዕብያ ክነፍዑ መዓት እዮም። ብጣዕሚ። ትኽክል። ሕጂ ብኸምዚ ሲ ኣነስ ኮለል እየ ድብል ነይረ። ኣብ መጨረሻ ከኣኒ መስዋእቲ ተነጊርና፣ ናጽነትና ከኣ ሚስጥር መስዋእትና ምዃኑ ብጣዕሚ ደስ ዝብለኒ ማለት እዩ። ብሓቂ። ከምዚ ትብሎ ዘለኻ ክብሪ ናይዚ ናጽነት እዚ ቀሊል ነገር ኣይኮነን። ዋጋ ተኸፊልዎ እዩ። እቲ ዋጋ ድማ ቀሊል ዘይኮነ፣ ብቓልና እውን ክንብሎ ስለ ዘለና እምበር ክትገልጾ ዘይትኽእል ህይወት ምሉእ ዝተኸፍሎ ብደም ቀያሕቲ ኣቦታትናን ኣያታትናን ዝመጸ ናጽነት እዩ። ስለዚ ናጽነትና ክብሪ ናይቶም ኣዝዮም እነኽብሮም ሰማእታትና እዩ። ብሓቂ። ብሓቂ። ድሕሪ መጋረጃ ኮንካ ንስነ ጥበብ ኤርትራ ኮሊዕካ ትኸይድ ዘለኻ ገጣምን ዳይረክተር ክሊፓትን ኢኻ። ብዙሕ ግዜ ስራሓትካ ንሪኦም ኢና፣ ኣዚና እውን ነድንቐካ ኢና። ንድሕሪት ምልስ ከነብለካ፣ 1991 ዓርቢ መዓልቲ ዕለት 24 ኣበይ ኔርካ? ወዲ ክንደይ ዓመት ኔርካ ትኸውን? እንታይ ተዘክሮ ኣለካ? ንድሕሪት ክንመልሰካ። እዋይ፣ ኣነ እኳ ምናልባት ወዲ 5 ዓመት ገለ ነይረ ኸውን እየ። ኣጋጣሚ ከዓ ኣብዚ ዘለናዮ ቦታ ኣብ ፖቸፊላ እየ ተወሊደ ዓብየ። ኣብዚ ቦታ እየ ነይረ። ብዙሕ ናይ ናፅነት፣ እቲ ናይ መጀመርታ ናይ 91 ናፅነት ብዙሕ ዋላ ሓንቲ ዝኽሪ ኣለኒ ክብል ኣይክእልን እየ። ንእሽተይ ነይረ ማለት እዩ። ተዘክሮ ክህሉ ይክእል ነይሩ። ኣዋ። ሕጂ ድማ ኣዚና እንፈትዎ እነኽብሮ ሓውና ኣያና ስነ ጥበበኛ ዑቕባካድር ነጋሽ ዒባ ኢና ሒዝናልኩም መፂና ዘለና። ነዚ በዓል እዚ ብፅቡቕ ሃዋህው ብመንፈስ ኣብ ጎደናታት ጎደና ሓርነት ብፅቡቕ ኣገባብ እንዳፀንበለ ከሎ ኢና ንዓ ዒባ ሓወይ ኢልና ጉስስ ኣቢልና ኣምፂናዮ ዘለና። ኣብ መንጎ ፅምብሉ ኢና። ስለዚ ኣዚና ኢና ነመስግነካ ዒባ ሓወይ፣ የቐንየልና። ንሕና ኸዓ፣ ኣነ ኸዓ ኣፀቢቐ እየ ደመስግነኩም። ሕራይ፣ የቐንየልና። ዮሃና፣ ቀዲምና በዓል በዓል እዚ ብሰላም ኣብፅሓና። ፅቡቕ። ንኹልና ሓቢቢ። ርሑስ በዓል ግበረልና። ግርም። እስኪ ዒባ ሓወይ ንድሕሪት 34 ዓመት ኢና ንድሕሪት ክንመልሰካ። 1991 ዓርቢ 24 ጉንበት ኣበይ ነይርካ? ብኸመይ ትዝክሮ እቲ ሃዋህው እስኪ? 1991 ኣብቲ ናይ ናፅነት ማለት እዩ መዓልቲ። ንሕና ሕጂ ገዛውትና ኣኽርያ እዩ። ሕጂ ኣብቲ እዋንትስ ንሕና ጎበዝ ኢና ማለት ዓበይቲ ኢና ነርና፣ ግን እቲ ከባቢ እቲ ምንቀሳቐሱ ሲ ደስ ኣይብልን ነይሩ። ሕጂ ካብ በዚ ናይ ጊንዳዕ ዝነበረ ሰራዊት ናይ ደርጊ ማለት እዩ፣ ሰዓት 9 ናይ ንግሆ ከባቢ ብገዛውትና እዩ ድሓልፍ ነይሩ። ሕጂ ብገዛውትና እልቢ ዘይብሉ እዩ ይሓልፍ። ሕጂ ንሕና እንታይ እዩ ጥራይ ኢልና ኢና ንሽቑረር ዘለና ምሻሎ። ሕጂ ንግሆ ሰዓት 9 ስለ ዝነበረ ገሊኡ ማይ ሃቡና ገለ ድብል፣ ገሊኡ ገለ ዝብል ብዙሕ ነገራት ኢኻ ትርእየሉ። ግን ብብዝሒ ስለ ዝነበረ ገለ ነገር ዝተፈጠረ ነገር ሲ ኣሎ ኢና ንብል ነርና። ሕጂ መብዛሕትና ከዓኒ ኣብኡ ዘለና ኤርትራውያን፣ መብዛሕትኡ ኤርትራዊ እዩ። ወላ እቲ ምሳና ዝነበረ እውን ዳርጋ ኤርትራዊ እቲ ካልእ ምሳና ሕብረተሰብ ዘሎ። ድምፂ ሓፋሽ ኢና ንውልዕ። ድምፂ ሓፋሽ ከዓ ካብ ንጎ ተወላዕናዮ ከዓኒ በጀካ ሙዚቃ፣ በጀካ ሙዚቃስ ካልእ ሓበሬታ ዶ ይብሉ? እንታይ ደኣ እዩ ኢልና፣ እዚ በዚ ክንጭነቕ ውዒልና ማለት እዩ። ናይ ንግሆ ማለት እዩ። ሕጂ ኣነ ይኹን ኣዕሩኽተይ ኣለዉ ብዙሓት ጀምዓ ማለት እዩ። እዋ። ከም መዘከርታ ኢና ንዝክሮ። ሕጂ ኣብ ገዛውትና እንዳ ናይ ረድኤት መዐደሊ ኣሎ። እቲ ቦታ ሕጂ እዚ ድሕር ከምዚ ኢሉ ገልጠምጠም ኣሎስ ገለ ነገር ከይከውን ገለ ተባሂሉ ተሰጊኡ ሽዑ ገሊኦም ጠበቃ ናይ ገዛ ታኒካ፣ ገሌና ገዛውትና ገለ ተወዳዲብና ሕጂ ነቲ ናይ መን ሽሙ ሰይርናዮ ማለት እዩ። ነቲ ናይ ረድኤት ቦታ። ማለት እዩ። እዎ። ሕጂ መብዛሕትኡ ሰብ ሕጂ ካብ ገዛውትና ጀሚርክ እቲ ኩሉ ከባቢ ኩልና በብዕድልና 15 ኢና ንሕና ንኽፈል ውሃብ ነይሩ ንወርሒ። እዎ። ግን ሽዑ ንሕና ስለ ሰይርና ዝኣተናዮ ኩሉ ሰብ ከኩንታል ድዩ ገሊኡ ፍርቂ ኩንታል ገሊኡ ገለ መለ ሒዙ ዝወፅእ ነይሩ። ተጀንጂኑ ሽዑ። እዚኣ ስጋዕ ሰዓት 3 ናይ ቀትሪ ማለት እዩ። ሽዑ ድሕሪ ናይ 3 ናይ ቀትሪ ግን በዓል ወዲ ምናይ ዝበሃሉ 17 ሰባት እቲ ናይ ናፅነት ኣንፈታት ዝፈለጥዎ ማለት እዮም። ደርጊ ተሳዒሩ ይሃድም ከም ዘሎ ፈሊጦም ኣብ ሓንቲ ማኪና ኮይኖም ይሕጎሱ ነይሮም ወይ ከዓ የብዕልዎ ነይሮም ማለት እዩ። ሕጂ ብዛ ገዛውትና ሪጋ ሶማል ትበሃል ኣላ። ኣብታ ከባቢ ምስ በፅሑ ክልተ ድዮም ሰለስተ ካብ ዝተረፉ ብራርያ ምስ ዝበሃሉ እዋ። ካብኦም ሕጂ ንዖም ብመጅሙዕ ምስ ዘበጥዎም ትሽዓተ ድዮም 10 ሰባት ኣብታ ኣፍ ደገ ገዛና ማለት እዮም። መዓልቲ ናፅነት ማለት እዩ። ኣብኣ ሕጂ ብምልኦም ንሶም ምስ ሞቱ ገሊኦም ደሞም ሕጂ መን ከይዱ ክረድእ ወይ ካልእን ካልእን ማለት እዩ። ሕጂ እሱ ምስ ኮነ ንሕና ከዓ ተኹስን ገለን ምስ ሰማዕና ንሕና ሕጂ ካብቲ እንዳ ረድኤት ንወስደሉ ዝነበርና ወይ ንሸጠሉ ዝነበርና ንሕግዞም ዝነበርና ካብኡ ንሃድም ማለት እዩ። ኣነ ክገርመኪ ሽዓ መዓልቲ እያ ደይትርስዐኒ ማለት እዩ። በዓል ረዘነ ተስፋጽዮን ዝበሃል ኣሎ ኣሜሪካ፣ በዓል ሴራክ ዕዉር ዝበሃሉ ኣለዉ። ሕጂ እዛ መሸማዕ ተሰኪመስ ንገዛ ከብፅሐሎም እንዳበልኩ በታ ናይ እንዳ ያሲን ሓኪም እንዳኸድኩ እቶም ዝቐተሉ ሰባት ፊት ንፊት ተራኺቦም። ፊት ንፊት ኣብ ሓንቲ ኣንጎሎ ማለት እዩ። ሕጂ ገዲፍያ ምህዳም ማለት ምዝባጥ እያ። ሕጂ ኣነ ተሰኪምያ ትኽ፣ እቲኦም ካልኦት ሃዲሞም ማለት እዩ። ሕጂ ትኽ ኢለ ፊት ንፊቶም ምስ ከድኩ፣ ጸሚኡ ድኸውን ገለ ኢሎም፣ ምሽ ኣለኪ? ምስ እንጀርኡ እዩ ድቃለስ ዘሎ፣ ገለ ግዲ ኢሎም ኮይኖም ገዲፎምኒ ትኽ ኢለ ነታ መሸምዐ ሒዘ ገዛ ኣትየ፣ ክንደይ ባእስን ገለን ኮይኑ ማለት እዩ። ሽዑ ሰዓት፣ ካብኣ መን ክወፅእ ናይዚ ኩሉ ገልጠምጠምን ማለት እዩ። ሰዓት 6:30፣ 7:15 ጎደል ሽዑ ኣብ ከባቢ ገዛውትና እዚ ዘይበሃል ተኹስን ገለን ኮይኑ ማለት እዩ። ሰላም ጋሻና፣ እንኳዕ ደሓን መጻኻ። እንኳዕ ደሓን ጸናሕክን። ርሑስ በዓል ዮሃና። ዮሃና፣ ርሑስ በዓል፣ እንኳዕ ናብ ዘብጽሓና ካበል። ኣሜን። እወ። ርሑስ በዓል ይግበረልና። ኣሜን። ንኹላትና፣ ንኹላትና፣ ንኹላትና። ሽምካ ክንላለ። ሽመይ ቴድሮስ ሃይለ ክሽ ይበሃል። ቴዲ። እወ። ብምንታይ ክትጽውዕ፣ ብክሽ ዶ ወላ ብቴድሮስ? በየን ኢኻ ትፍለጥ ንስኻ? ብክሽ በል እዮም፣ እንታይ ኢላ? ዓለም ብክሽ እያ ትፈልጥ። እወ፣ ሓራይ። ኣብ ብሽም ብክሽ እዩ ዝፍለጥ። እወ፣ ሓራይ። ደጊምና ርሑስ በዓል ዮሃና ክንብለካ ንፈቱ። ናብ ድሕሪት ኢና ምልስ ከነብለካ፣ 1991። እወ። ኣብ ምንታይ ኔርካ? ናጽነት ኤርትራ ክብሰር ከሎ ኣበይ ኢኻ ኔርካ? እንታይ ትገብር ኔርካ? ወዲ ክንደይ፣ ከባቢ ክንደይ ዓመት ከ ጌርካ ኔርካ? እወ፣ ብልክዕ ወዲ 21 ዓመት ነይረ ይኸውን ኣብቲ ሰዓት እቲ፣ ወይ ከዓ 22 ይኸውን። ናጽነት ኣነ ልክዕ ኣነ ናጽነት መዓልቲ ካብ እስር ቤት ወፂአ። ኣነ ኣብ ሰምበል እየ ነይረ። ናጽነት ምስ ኮነ፣ ደርጊ ምስ ሃደመ፣ ሰባት መፂኦም እዮም ከፊቶም ንዓና ካብ እስር ቤት ኣውፂኦምና። ሰብ ሓደ ግዜ ናጽነት ረኺቡ ይኸውን ኣብቲ ሰዓት። ኣነ ግን ክልተ ናጽነት እዩ። ካልኣይ ግዜ እውን ተፈጢርካ? ካልኣይ ግዜ፣ ዳሰ፣ ካልኣይ ግዜ እውን ተፈጢረ እየ። ስለምንታይ እንተልክኒ፣ ንሕና ኣብቲ ሰዓት እቲ፣ እቲ ናይ ናጽነት ኣፋፈት ከም ዘሎ ንፈልጥ ነርና ኢና። ስለምንታይ? እቲ በዓል 130 ተወንጫፊ ኣብ ልዕሌና እዩ ዝሓድር ነይሩ፣ ሙሉእ ለይቲ። ሙሉእ ለይቲ ክንጨፍ ከሎ፣ ካብዚ ናይ በዓል ርእሲ ዓዲ ክድርበ ከሎ፣ እዚ ኩሉ ናይ በዓል ሰምበል ክድርበ ከሎ፣ ክውቃዕ ከሎ፣ ንሕና ይወፃና ኣለና፣ እስር ቤት ኣብኡ ኣለና። ከባቢ ኤርፖርት እውን ስለ ዝነበሩ። ከባቢ ኤርፖርት ስለ ዝኾነ እኮ ንዓና ዝጭፍጭፈና ነይሩ። ዝያዳ ከዓኒ፣ ሓንቲ ልክዕ ኣብቲ ቤት ማእሰርቲ ውሽጢ ኣትያ፣ ኣብቲ ዶክሜንት ዝነበሩ፣ ካልእ ዘይኮነስ ኣብታ ዶክሜንት ዝነበሩ ምስ ተሃረመ ንኹላትና እያ ገሪሙና። ኣብ ሰብ ክትኣቱ ትኽእል፣ ኣብ ጎኒ ክትወድቕ ትኽእል፣ ኣብ ካልእ ገዛ ክትወድቕ ትኽእል። ኣብታ ዶክሜንት ዝነበረታ ተቓጺላ። ምናልባሽ ኣብቲ ሰዓት ዝነበሩ ሰባት ብህይወት ስለ ዘለዉ ብዙሓት ሰባት ክዝክርዎ ይኽእሉ እዮም። ንሕና ሕጂ ዘገረመና፣ እቲ 130 ቀጥታ ኣብቲ እንዳ ዶክሜንት ኣትዩ ጥራይ ሰብ ከይሃሰየልካ፣ ዶክሜንት ጥራይ ክቃጸልሲ፣ እግዚኣብሔር ተሓዊሶ ጥራይ ኢኻ ክትብል ትኽእል። ብትኽክል። እሞ 130ንሲ እወ፣ 130። ንኹሉ እዩ ክብሎ ነይርዎ፣ ክድምስሶ እዩ እወ፣ ዝኽእል። ንኹሉ ክሃርመካ። በርከ ኩላትናሲ ጸሎት እንዳገበርና ኢና ንሓድር ነይርና። ኩሉ ሰብ ጸሎት ይገብር ነይሩ። እቲ ናጽነት ከም ዝቐረበ፣ ዋላ እቶም ኣብቲ ምሳና ዝነበሩ ኣምሓሩ እሱራትሲ፣ ዳርጋ ምሳና እዮም ቲፎዞ ነይሮም። ከመይ ገይሮም ይወፁ ጥራይ እዮም ዝሓስቡ ነይሮም። ናጽነት ናይ ኤርትራሲ ይድግፍዎ ነይሮም። ስለ ተኣስሩ ክወፁ ክወፁ ጥራይ እዮም ዝሓስቡ ነይሮም። ከመይ? እወ። ሕጂ ነይሮም ኣብቲ ሰዓት እቲ በዓል በቀለ ማንጃ ዝበሃሉ ኮነሬላት፣ እዚ ናይ ኤክስፖ ሙሉእ ሓላፊ ዝነበረ ኮነሬል፣ ኣብቲ ሰዓት እቲ ናይ ሻዕብያ ዜና ንሕና ሓቢእና ኢና ንሰምዕ። ሕጂ ዘመዶች ምን ኣሉ ገለ ብለኒ መፂኡ። ማዕረ ምሳይ ርክብ ነይሩ። እንታይ ይብሉ ኣለዉ? ኣብ ምንታይ በፂሖም? እንታይ ይገብሩ ኣለዉ? ይብል ንዓና ይሓተና። ኣብቲ ሰዓት እቲ ኸዓ ተጋደልቲ ምርኮኛታት ምሳይ ነይሮም። ሕጂ ብህይወት ዘለዉ ብዙሓት ኣለዉ። ኣብቲ ሰዓት እቲ እንታይ ንገብር ነይርና? እንታይ ንሰርሕ ነይርና? እንታይ ነይሩ ምሳና ምስኦም ርክብ? እቶም ዝነበሩ ደሓን ንገልፅዎ እሱ። ግን ከም ሰብ ግን ኣነ ቅድሚ ናጽነት ተጋዳላይ ርእየ ኣብ እስር ቤት ጅግነት ሰሪሑ ተኣስረ፣ ኣብኡ ምሳይ ስለ ዝነበረ፣ ምስቲ እስር፣ ምስቲ ተጋዳላይ እየ ነይረ። ብቐረባ ትረኽቦ እወ፣ ነይርካ። ብቐረባ። እወ፣ ጽቡቕ። ወፂአ ከዓኒ፣ ምስ ወፃእኩ ከዓኒ፣ ኣንፈተይ እየ ስሒተ። ከም ሰበይ ኣንፈተይ እየ ስሒተ። ልክዕ ገዛይ በፂሐ፣ ካብ ገዛይ ኣብ ኤነትረ ደይበ፣ ናበይ እየ ኸይደ፣ እንታይ እየ ገይረ፣ ሰለስተ መዓልቲ ገዛ እየ ኣትየ። 3 days ኣብዚ ከተማ ክንዘውር፣ ሓንሳእ ጥራይ ነብስኻ ትገብር፣ ሓንሳእ ኪዳንካ ብኢድካ ሒዝካዮ ትዘውር። ኣብኡ ዝነበረ ሃውሃውታ ወይ ከዓ ታሕጓስ ካብ ነፍሲ ወከፍ ሰብ ክትሪኦ ከለኻ፣ ክድገም ኣይክእልን። ብሓቂ። እቲ ሰዓት ዝነበረ ክድገም ኣይክእልን እዩ። ብትኽክል። ስለምንታይሲ ገዝኡ ዘይሓደረ ሰብ ኣሎ። ሰበይቲ እኳ ውላዳ ገዲፋ ጎያ፣ ቆልዑታ ገዲፋ ጎያ፣ ምሸት ትምለስ። ንጎ ድወፀስ ምሸት ትምለስ ነይራ። ብሕልፊ ኣብቲ በዓል 24 ጉንበት፣ ዓርቢ መዓልቲ፣ ቀዳም፣ ሰንበት፣ ሰኑይ ዝነበረ፣ እዚ ኢልካ ክትገልፆ ዘይከኣል እዩ። ስለምንታይ? እቲ ሰዓት እቲ ከቢድ እዩ ነይሩ። ከቢድ፣ ከቢድ፣ ብጣዕሚ ከቢድ ነይሩ ንኹሉ። ህዝቢ ኤርትራ ርኢናዮ። ንክንደይ እዋን ኢኻ ሽዑ ኣብ ቤት ማእሰርቲ ነይርካ? ኣብቲ ሰዓት እቲ ዳርጋ 6 ዓመት ገለ ገይረ ነይረ ክኸውን እዩ። ነዊሕ እዩ፣ ነዊሕ እዩ። ገይረ ነይረ። እወ፣ ማእሰሪ ማንም ሰብ ፈልጦ እንድዩ ናተይ፣ ካብ ሰብ ድኽወል ስለ ዘይኮነ፣ ነቲ ጉዳይ ውዒለ ወዓልኩን ህዝቢ ኣስመራ ፈልጦ ብምሉእ። ግን ኣነ ኣብቲ ሰዓት ተኣሲረ ስለ ዝነበርኩ፣ እቲ ናጽነት ከኣ ምርካበይ ንዓይ ክስታይ ገይሩኒ። ድርብ ሓጎስ እዩ ንዓኻ፣ ድርብ ክልቲኡ ሲ፣ ብትኽክል፣ በቲ ካብ ማእሰርቲ ወጺኻ፣ በቲ ከኣ እቲ ዝዓበየ ናጽነት እውን ስለ ዝረኣኻ፣ ክልተ ናጽነት እዩ ነይሩ ንዓኻ። ድሓር ኣነ ልክዕ ተጋዳላይ ኢኻ፣ ብረት ዝሓዘ ክትርኢ ትጎይ። ምሳይ ነይሮም እዮም ተጋደልቲ፣ ግን ብረት ዝሓዘ በየን ኣሎ ይብሉኻ፣ ትብል ትጎይ፣ በዚ ናይ እምባደርሆ ኣሎ ይብሉና፣ ንኸይድ። ኣብቲ ሰዓት እቲ እንዳ 52 ገለ ብሎም፣ እንዳ 52 ንዓና ኣይንታይናን እዩ። ተጋዳላይ ምርኣይ እምበር፣ እንዳ 52 ድዩ፣ እንዳ 60 ድዩ፣ ቁጽሪ ንዖም እዩ፣ 70። ንሕና ግን ተጋዳላይ ከመይ ጌርካ ትሪኦ፣ ከመይ ጌርካ ትሓቕፎ፣ ከመይ ጌርካ ሰላም ትብሎ፣ ልክዕ ከዓኒ ኣብቲ ድሕሪ ሰለስተ ኣርባዕተ መዓልቲ ከዓኒ ከም ሰብ ኮፍ ኢልና፣ ኣብቲ ሰዓት እቲ ፕሮቲን እዮም ሰብ ዝብሎ፣ ንሕና ከዓ ፋፋ ኢና ንብሎ ነርና። ፕሮቲን ጌርካ፣ ዘይቲ ውዒጥካ፣ ገለመታት ገለ ምብላዕ ንዓኻ ቅያር ምግቢ እዩ። ሰዓት ካብ ተጋዳላይ ኮፍ ኢልካ ኣብሪካ ክትበልዕ ቅያር ምግቢ እዩ። ስለምንታይ? እቲ ፕሮቲን ሰብ ፈልጦ እኮ እዩ። ብተጋዳላይ ኢድ ክትወሃብን ብገዛኻ ኬድካ ክትወሃብን በበይኑ እዩ። እሺ፣ ናቶም ካልእ ነገር ኮይኑ ይስምዓካ። እወ፣ መግለጺ እዚ እዩ። እዝን ክንድዝን እዩ። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። ኣብቲ ግዜ እቲ ብፍሉይ ትዝክሮ ጦብላሕታ ዝገደፈልካ ነገር እንታይ ይህሉ ኸውን? ከምዚ ክትነግረና ጸናሕካ ኣብ ናይ ኣቦኻ ምድላይ ኢኻ ነርካ። ካብቲ ትሪኦ ዝነበርካ ኣብ ከባቢኻ ኸ ብፍሉይ ጦብላሕታ ዝገደፈልካ ነገር እንታይ ነይሩ ትዝክሮ? ጽቡቕ። ከም መቐጸልታ እንታይ ኣላ ኣብዚኣ? መስዋእቲ ክንንገር ከለና ሲ ናይ ብሓቂ ብዘይ ቀልዓለም ማለት እዩ። ኣደይ ሲ ኣነ ደቂሰ ከለኹ፣ ሽዑ ንእሽተይ እየ። ደቂሰ ከለኹ ሲ እተን ቅድሜና ተነግራ ኣንስቲ ስዉኣት ገለ መለ ክትበጽሕ ከይዳ ማለት እዩ። ኣነ ደቂሰ እየ ዘለኹ። ሕጂ ደሓር እቶም ናይ ዞባ ገለ መለ ነታ ገዛና ይኹሕኩሕዋ ማለት እዩ። ኣነ ኸኣ ይኸፍት። ሽዑ እንታይ ይብል ኣቦይ መምህር ገብረትንሳኤ ይበሃሉ። ተስእ እስኪ ሚካኤል ይብሉኒ። ይትስእ። ሕጂ እንታይ እዮም ፒሮ ሓዝ ኢሎምኒ። ሽዑ እዛ ናይ ኦሞ ወረቐት ሰማያዊ እሳ ነይራ። ቅድድ ኣቢለ ዕለት መስዋእቲ ጸሓፍ ኢሎምኒ። ዕለት ጽሒፈ፣ ቦታ ጽሒፈ። እሞ ጅግና እዩ ኣቦኻ ኢሎምኒ። ዋላ ሓንቲ ስምዒት ግን ዘይብለይ። ንእሽተይ። ትዕድመ እውን። የስ። ከምኡ ይበቃል። ደሓር ኣደይ ኣብቲ ልቂሳ መጽያ ማለት እዩ። ተነጊራ። እዋ፣ ኣነ ኣርእያ እታ ወረቐት። ቅድም ስዒማሃኒ። እንታይ ኢላ? ሚካኤል ወደይ ጅግና ኮነለይ። ቅድሚኡ ዝነበረ ሃዋህው ግን ካብ 1990 ንደሓር፣ እቲ ዝነበረ ዓወታት ናይ ህዝባዊ ሰራዊት ወይ ድማ ናይ ህዝባዊ ግንባር ዝነበረ ዓወታት ዝደፋፍኦ ሰራዊት ደርጊ ኣብ ማእከል ኣስመራ ብዙሕ ግፍዕታት፣ ብዙሕ ዕግርግር ኣብ መንጎ ተቐማጦ ይገብር ነይሩ እሞ፣ ሽዑ ዝነበረ ሃዋህው ብኸመይ ትዝክሮ? ቅድሚ ናጽነት ምምጽኡ። ሕጂ ኣብዚ ክልተ ማቴዎስ እየ ክነግረክን፣ ወይ ነቲ ተዓዛቢናስ፣ እዚ ሕጂ ዘሎ ማቴዎስ ኣብቲ ሽዑ ግዜ፣ 90፣ 91። ኣነ ኣብ ስዑድያ እንድየ ተወሊደ፣ 82 ዓመተ ምህረት ኣብ ስዑድያ እየ ተወሊደ። 89 ኢና ናብ ኤርትራ ኣቲና። ምስ ወላዲተይ ወይዘሮ ትሬዛ ክፍለማርያም ማለት እዩ። 89፣ 90 ስጋብ 91 ከኣ እተን ተረርቲ ዝበሃላ ዝነበራ ዝሓለፋ ግዜያት እየን። ግዜያት እየን። ብፍላይ 90 ባጽዕ ምስ ተታሕዘ ኩሉ ነገር ጽልምት ኢሉ ነይሩ እዩ፣ ብፍላይ ኣብ ማእከል ከተማ ኣስመራ። እወ። ሕጂ እንታይ ክልተ ነገር ከዕልለክን ኢለኪ፣ ኣብ 89 መጀመርታ ማዘር ናብዚ ምስ ኣተወት ሒዛትኒ፣ እዚ ሕጂ ደንደን ክለብ መቐበል ኣጋይሽ ዘሎ ናይ ጠቅላይ ግዛት ናይዚ ቤት ጽሕፈት ፕሬዚደንት ዘሎ ቤት ጽሕፈት ናቱ ክለብ እዩ ነይሩ፣ ናይ ሰራሕተኛታት ክለብ። ማዘር ከኣ ነቲ ክለብ ተኻርያቶ ነይራ። ሕጂ ኣብቲ ጠቅላይ ግዛት ኣብቲ ኦፊሰርስ ክለብ ዝበሃል ዝነበረ ሽዑ፣ እዚ ሕጂ ደንደን ክለብ መቐበል ኣጋይሽ ዘሎ፣ ገለ ስእሊ ናይቶም ወተሃደራት፣ ናይቶም ኣምሓሩ ገለ ይሕዝ ነይረ። ንእሽተይ እየ። 90 ኮይኑ፣ ስርሒት ፈንቅል ተኻይዱ፣ ባጽዕ ምስ ተታሕዘት ኩሉ ነገር እዩ ተዓጽዩ ኣብ ኣስመራ። ዘይርስዓኒ ስእሊ ናይ 90፣ ካብ ግንባር ጊንዳዕ፣ ሕጂ ምስ ፈለጥናዮ፣ ካብ ግንባር ጊንዳዕ ንጸላኢ ንምርዓድ፣ ንምህዳድ ተባሂሉ ንኤርፖርት ዝፍኖ ከቢድ ብረት ነይሩ። ሽዑ ስጋዕ ሕጂ ማማ ትዝክራ እያ። ማማ፣ እዞም ተጋደልትስ ናጽነት ከምጽኡ ንዓና ሓራ ክገብሩ እዮም ምሽ ድቃለሱ ደለዉ ኢለያ። እወ። እሞ እንታይ ደኣ ክንድዚ ናባና ተኹሲ ድትኩሱ ኣይፈትዉናን ድዮም? ኢለያ። ኖ፣ ኖ፣ ማቶ ወደይ፣ ኣይፈትዉናን ኣይኮኑን። ስለ ዝፈትዉና ናጻ ንኸውጽኡናስ ነዞም ጸላእቲ እዮም ዝሃርምዎም ደለዉ ኢላትኒ። ሽዑ ብዙሕ ነገር እዩ። ማዘር ማኪና ነይራታ፣ ኤሌክትሪክ ስለ ዘይነበረ እቲ ባትሪ ውጺኣ፣ በቲ ባትሪ ናይ ማኪና እቲ ባትሪ ንኸይሞታ ሉች ናይ ገዛ ገይራቶ፣ ኣምፑላት ገይራ ካብቲ ባትሪ መብራህቲ ትጥቀም ነይራ ገለ። ሕጂ እዚታት ኣሎ። ስለ ዝፈትዉና እዮም፣ ንጸላኢ ናጻ ንኸውጹና እዮም። ኣብ ርእሲኡ በቲ ኣብ ስዑድያ ዝነበርናዮ፣ ተሓቢእካ ሬድዮ ናይ ምስማዕ ባህሪ ነይርዋ ማማ፣ ድምጺ ሓፋሽ። ካብ ስዑድያ ዘምጻናዮም ናይ ፌስቲቫላት ቪድዮ ከኣ ተሓቢእና ንሪኦ ነይርና። ገለ ስእሊ ናይቲ ቃልሲ ናይ ተጋደልቲ ገለስ ነይሩ። በቲ ኣንጻር ዝብለኪ ዘለኹ ከኣ እቲ ህጻን ኮይንካ ናይ ሽዑ ተወንጫፊ እዩ ዝበሃል ነይሩ፣ እቲ ናይ ከቢድ ብረት ተኹሲ። ናይ ተወንጫፊ ድምጺ፣ ሕጭጭታ፣ እቲ ተኹስታት ገለ ክትሰምዕ ከለኻ ዝፈጥረልካ ራዕዲ ከኣ ኣብ ቦትኡ እዩ። እንታይ እዩ መግዛእቲ ከኣ እቲ ሽቑረራቲ ክትኮስ ከሎ ተተኩሳ ከይወደቐት ከላ ንተሓባእ ትሕቲ ዓራት ንእቶ። ብፍላይ ኣብ ገዛ እንዳ ዝነበረ ገዛና ታሕቲ ገዛ ንብላ ኣንደርግራውንድ ነይራትና። ናይቲ ገዛ ናይ ሽዑ ኣሰራርሓ እዩ። ያይ፣ ቦምባ መጺኡስ ኣብ ታሕቲ ገዛ ስለ ዘለኻ ከድሕነካ እዩ ተባሂሉ ኩሉ እቲ ስድራ ቤት ተኣኪቡ እታ ኣንደርግራውንድ ይኣቱ ነብሱ ነይሩ። ከድሕን። ሕጂ ክሪኦ ከለኹ ግን ዋላ እሳ እውን እቲ ላዕሊ ዘሎ እንድሕር ተሃሪሙስ ጸቒጣትካ እውን ክትመውት ኢኻ። እወ። ከምዚ ዓይነት ስእሊ ነይሩ። ምናልባት እታ ናጽነት ኮይኑ ተጋደልቲ ኣትዮም ሰሪቓ ደውጽኣትኒ ደገየትኒ ስምዒት እውን እዚኣ፣ እዚ ኣብ ውሽጢ ዝነበረ ስእሊ ክኸውን ይኽእል እዩ ብትኽክል። ይብል ሕጂ። ብዓቢኡ እውን ናይ ወላዲትካ መንቋቋሕታ ስለ ዝነበራ፣ ናይቲ ህዝባዊ ግንባር ፍልጠት ስለ ዝነበራ፣ ኣባኻስ ልዑል ርድኢትን ከተስርጸልካስ ክኢላ ክትከውን ትኽእል እያ። እሱ ጥራሕ ዘይኮነ፣ ሕጂ ኣስመራ ምስ መጻእኩ እየ ዝዛረብ ዘለኹ እምበር፣ ኣብ ስዑድያ እውን፣ ማዘር ሓትነይ፣ ሰብኣይ ሓትነይ ኣብቲ ማሕበረ ኮም ነይሮም። እቲ ኣብ ስዑድያ ዝነበረ ናይ ማሕበረ ኮም ሕብረተሰብ ኣብ ገዛና ይእከብ ነይሩ። ከም በዓል ስነ ጥበበኛ የማነ ገብረሚካኤል ባርያ፣ በረኸት መንግስተኣብ፣ ካልኦት ካልኦት ኣብ ስዑድያ ዝነበሩ ሰባት፣ እዚኦም ዝፈጥሩልካ ዕላላት፣ ኣብቲ ስድራ ዝዕለል ዕላላት፣ ሰብኣይ ሓትነይ ከኣ ኣዝዩ ግዱስ፣ ሰሎሙን ብስራት ይበሃል። ኣዝዩ ግዱስ፣ ኣብ ሃገራውነት፣ ካብ ብህጻንካ ኣብ ሃገራውነት ክትኩስኮስ ከም ዘለካ ዝፈልጥ፣ ዘዕልለና ዕላላት፣ ስጋብ በዓል፣ ካብ ሜዳ ሒዞሞ ዝመጹ ነበሩ ካሴታት ናይ ደርፊ፣ ናይ ዜና ኣብ ስዑድያ ዝዝርግሖ ነበሩ። ኣብ ገዛ ወሊዑ እውን የስምዓና ስለ ዝነበረ፣ እዚ እውን ቁሩብ፣ ኣብ ውሽጠይሲ ገለ ነገር ክፈጥር ክኢሉ ርድኢት እዩ። ነይርካ እዩ። ኣበየነይቲ ማኪና እዩ ደይብና? ሓንቲ ኤነትረ ደይብናያስ ነዳዲ ወዲኣ። በቃ። እወ፣ ነዳዲ ወዲኣ። ሕጂ ሳቪንግ ጌርናላ፣ ብጎዳይብ ጌርና፣ ብገለ ገለ ሽዑ ልክዕ ኣብቲ እንዳ ኣውቶቡስ ምስ በጻሕና ኸኣ ናብ ማርቸዲስ ሰጊርና። ምስታ ማርቸዲስ ከኣ ለይትን ቀትርን ኮይና ንዘውር ዘለና። ሓጎስ። እቲ መንእሰይ እወ። ሓጎስ ስለ ዝነበረ ከዓ። እወ፣ ሕጂ ሲ ብዙሕ ሰብ እዩ። ቆልዓ ዋላ ኣደይበኒ ኢልካ ሓፍ ኣቢልካ ትሰቕሎ። እሱ እውን ሓጎስ ክገልጽ ኣለዎ። እወ፣ እወ። ንስኻ ጥራይ ኣይኮንካን ትገልጽ፣ እወ። ሕጂ ነይሮም ዓበይቲ ሰብኡት፣ ኣቦታትና ደኣ ኩሉ። ኣደይቡና ኢሎም ኸኣ ኦብ ኦብ ኣቢልካ ገለ ብላዕሊ ገለ ብታሕቲ ጌርካ ኣደይብካ ምሳኻ ክዳኖም ኣውፂኦም፣ ባድሎም ኣውፂኦም ከም ዝነበሩ ዝኸዱ ሰብኡት ከኣ ነይሮም። ሓጎስ መግለጺ የብሉን። መግለጺ የብሉን። እታ ድኸፍአት ሕጂ ኣብ ናይ 90 ኣብ ጥልያን ዝነበረ ናይ ኩዕሾ እግሪ ጸወታ ዝነበረሉ ማለት እዩ። እዚ መንእሰይ ውዑይ ስለ ዝኾነ ኣብታ እዋን እቲኣ፣ ሰዓት 9 ኮፎ እኮ እዩ ነይሩ ኣብ ኣስመራ ማለት እዩ። ሕጂ እታ ኩዕሾ ከዓኒ ሰዓት 9፣ 8:30 ጀሚራ ሰዓት 10 ብርቱዕ ጸወታ እዩ ነይሩ። ንዑ ክርእዩ ኢሎም ዝኸዱ ሰባት ዳርጋ 20 ሰባት ሽዑ ተቐተሉሉ ኣብ ኣስመራ ማለት እዩ። ኣብ ተረሽኖ። ከባቢ ባሻውልን ገለን። ሽዑ ብደገ ድመጸ እዩ እቲ ሰራዊት ኢሎም ይቕረታ ከማን ሓቲቶምሉ ነይሮም፣ ዘይፈለጠ እዩ ገለ ገለ ተባሂሉ። እዚታት ሕጂ ንሕና ኣብታ ዘርከብናላ ማለት እዩ። እወ። ቅድሚኡ ዝነበረ፣ ኣብ ወሲዶም ክሓንቆም ወይ ገለ ገለ እዚ ናይ በዓል 76፣ 75 ገለ ኣብ ቆይ ኣሎ ሕጂ። ኣብ ሓንቲ ድኳን መጺስ ሰዓት 6 ስለ ዝነበረት ንብረት ዕድግ ኣቢሉ ንገዝኡ እንዳኸደ ከሎ ስታዝ ኣሕመድ መሓመድ እዩ ድበሃል። ኣብኣ ከይዶም ጥዋዕ ኣቢሎሞ፣ "ከይድኩም ሬሳኹም ሒዝኩም ምጹ" ትብሎም። ደሓን ጋለ ድበሃል ብገዛውትና ዘሎ ሸውዓተ ሬሳ ድመጸ ካብ ገዛውትና እያ። ብጸጋምና እያ እታ ቦታ። ሕጂ፣ መድፍዕ ድርበ ዝነበረ ሕጂ መድፍዕ፣ ኣብ 90 ሲ ሻዕብያ ምስ፣ ካብ ግንባር ጊንዳዕ ጊንዳዕ ዝነበረ ማለት እዩ። ዝመጽእ ነበረ። ምስኡ ሓዊሶም ከኣ ደርጋ ከኣ ትኩሱ ነይሮም እዮም ሽዑ። ኣብ ገዛውትና ግን ኣብ ዳቤ ሓጎስ ትበሃል ኣላ ሕጂ። ሜዳ ሻሆ ወይ ሜዳ ሳባ ኣብኣ ተሸኸለት። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። ካልኦት ሰባት ኣብ መንገዲ ረኺብና ክንሓቶ ዝጸናሕና ሕቶታት እውን ንዓኻ ዝምልከት ኢልና ኣይንሓስቦን ኢና። ግን ንዓኻ ከም መንእሰይ፣ ከም ተረካቢ ሕድሪ፣ ከም ዘለኻ ንእሽተይ ወለዶ መጠን ናጽነት ንዓኻ እንታይ እዩ እስኪ? ናጽነት ሕጂ ሰብ ነቲ መጠረሻ እንድዩ ዝርኢ። ናጽነት ማለት ጥንቃቐ ዘድልዮ ሓጎስ እዩ። ማለት ሲ፣ ሓጎስ ሕጂ ብብዙሕ መንገዲ እንድዩ ዝግለጽ። ንኣብነት፣ ክትምርዖ ከለኻ ትሕጎሶ ሓጎስ ሓደ ናቱ ክፋል እዩ። ቆልዓ ንመጀመርታ ግዜ ምስ ወለድካ ናቱ ሓጎስ እዩ። ናጽነት፣ ሕጂ እታ ናጽነት ሕጂ ብዙሕ ሰብ ምናልባት ብኸመይ ይገልጻ፣ ብፈንጠዝያ ድዩ ገለ፣ ንዓይ ኣይርደን። ኣነ ናጽነት ዝብሎ እቲ ዝተሓልፈ ነገር ምፍላጥ ማለት እዩ። እንታይ ተሓሊፉ እዩ ናብዚ ዝሽገር፣ ስቕ ኢሉ ኣይኮነን ናጽነት መጺኡ። 30 ዓመት ቅድሚኡ እንኮላይ። ድሕሪ ተመሊስና ታሪኽ እንድሕር ርኢናዮ፣ 30 ዓመት መዓት ነገር፣ ትደልዮምን ዘይትደልዮምን ነገር ከፊልካ እዩ ዝርከብ ናጽነት ትኽክል፣ ማለት እዩ። ብሓቂ። ስለዚ ናጽነት፣ እዚ ናትና ናጽነት ናይ ኤርትራውያን ከኣ ኩሉ ሰብ፣ ፍሉይ ገይሩ እዩ ዝገልጾ፣ ፍሉይ ጥራይ ከኣ ኣይኮነን። ወላ ሕጂ እዚ ኩሉ ዋጋ ንኸፍሎ ዘለናሲ ገና ንሓርነት ንጓዓዝ ኣለና ማለት እዩ ካብ ናጽነት። ሕጂ ብውልቂ ኣይረኣይን እዩ ናጽነት። ናጽነት ናይ ሓባር ንኩላትና ህዝቢ ኤርትራስ ጥንቃቐ ዘድልዮ ሓጎስ እዩ ኢለ እየ ዝገልጾ ኣነ። ምኽንያቱ ተጠንቂቕካ ክትሕዞ ዘለካ ሓጎስ እዩ። ምኽንያቱ ዋጋ ተኸፊሉ ወይ እቲ ዋጋ ኸኣ ስቕ ኢልካ ቀሊል ዋጋ ገለ ኣይኮነን። ካብቲ ብንእስነትካ ከለኻ ድማ ዝኽሪ ናይ ኣቦኻ ንድሕሪት እናመለሰካ ትሰምዖም ዝነበርካ ኣብ ድምፂ ሓፋሽ፣ ዜማታት ናይ ገድሊ ናይ መን ትፈቱ ኔርካ? ኣየነይቲ ደርፊ ተድንቕ ኔርካ? ወይ ንመን ደራፋይ ተድንቕ ኔርካ? ዘየጋጣሚ። ጽቡቕ። ብዘይ ቀልዓለም፣ እዋን ደርሆ ነቆ ኣብ ግዜ ወጋሕታ፣ ተንስእ ተንስእ ይኸውን። እሳ እየ ዝፈቱ። ብሕጽር ዝበለ ግን ኩሉ ግዜ ተጋዳላይ ከም ደይድቅስ ስለ ተዘንቱ እታ ደርፊ፣ ተጋዳላይ ኣብ ሓለዋ ከም ዘሎ፣ ኣብ ድፋዕ ከም ዘሎ ስለ ትገልጽ ንዓኣ ብጣዕሚ እየ ዘኽብራን ዘፍቅራን ማለት እዩ። ጽቡቕ። ኣዝያ ገላጺት ዝኾነት ደርፊ እያ እውን። ሓዳማይ ብምዃንካ እውን እታ ግጥሚ ቁንጭል ኣቢልካ ኣስሚዕካና ጸኒሕካ ኢኻ። ተጋዳላይ ኣይድቅስን እዩ። ብፍላይ ድሕሪ 90 እንድሕር ክዛረብ ኮይነ፣ ስጋ ሕጂ ከምዚ እተን ደርፊ ስምዕ ከብለን ከለኹ ዝስማዓኒ ደርፍታት ኣለዋ። ኣብቲ መጀመርታ ናይ ወዲ ትኹልን ናይ ፍሒራን ደርፍታት ኣዝየን ስማዓኒ። ድሕሪ ናጽነት ድማ ኣብቲ መጀመርታ ናጽነት ማለት ቅድሚ ናጽነት ግና ከመይ እዩ? ቅድሚ ናጽነት ዝሰምዖ ዝነበርኩ ናይ ወዲ ትኹልን ናይ ፍሒራን ካብ ኣእምሮይ ደይሃስስ እዩ። ኣብቲ መጀመርታ ናጽነት ድማ ናይ ወዲ ዛግር ደርፊ ስጋ ሕጂ እታ መርሃዊ ትብል፣ መርሃዊ ረኺባ ኣስመራ ትብል ደርፊ ስጋ ሕጂ ክሰምዓ ከለኹ ገለ ጦብላሕታ። ካልኣይ ዕድል ገይረ ኸኣ ኣብተን ናይ መጀመርታ ናይ ናጽነት መዓልታት ዕድል እየ ክብሎ ዝኽእል። ኣብዚ ሲቲ ፓርክ፣ ኣብ ውሽጢ ሲቲ ፓርክ መድረኽ ተሰሪሓ ባዕሉ ወዲ ዛግር ክደርፋ ከሎ እተን ናይ መጀመርታ መዓልታት ናጽነት ብዓይነይ ርእየዮ። ምስ ማዘር ወጺና ሽዑ ጽላለ እዩ ነይሩ ኣስመራ። እዋ፣ ብሓቂ። ኣብ ማእከል ሲቲ ፓርክ መድረኽ ተሰሪሓ ነይራ። ምስ ወዲ ዛግር እውን ሓደ መዓልቲ ኣዕሊልናላ ነይርና። ዋላ ዕሙቕ ኢለስ ብዛዕባ እታ ደርፊ ከምዚ ስምዒት ኣለኒ እሞ እስከ ነዕልል ተባሂልናስ ዕሙቕ ኢልና እውን ብዛዕባ ኣሰራርሓ ናይታ ደርፊ ኣዕሊልና ነይርና። ናጽነት ክመጽእ ከሎ ጦብላሕታ ትፈጥረለይ ደርፊ መርሃዊ ረኺባ ኣስመራ ትብል ደርፊ እያ። እዋይ፣ ሓቂ ዘረባ ሕጂ ከምዚ ክትፈላሊ ገለ እኳ ብዙሕ ትሽገር እንዲኻ፣ ግን ክትወስድ ከዓ ሓንቲ ካብተን ዝተቐረባ ገለ ከዓ ኣሎ። ኣነ ኩሉ በቃ በዓል ፍሒራ፣ በዓል ወዲ ትኹል ብዓቢኡ፣ ተፎኖ፣ ኩሎም በዓል ኣንከረ፣ መን ኣትሪፍካ መን ክትብል፣ ወላ ድሕሪ ናጽነት እውን በዓል ሄሉ፣ ኤልሳ፣ ገለ መለ መዓት እዮም። ሕጂ ኣነ ሓቂ ዘረባ ናይ ባርያ ኣድናቒ ነይረ። ከምዚ በቃ ናቱ ተኣሽሙ ደስ ይብለኒ ነይሩ። ብጣዕሚ ዜማታት። እፈትዎ ነይረ ንባርያ፣ ንፍሒራን እየ ዝፈቱ ነይረ። ካብቶም ዓበይቲ ማለት እዩ። ኣነ ኣብቲ ሰዓት እቲ ከም ሓቂ ክገርመኪ፣ ኣነ ንጓል ኣንከረ እየ ዝፈትዋ። ዋላ በቲ ማስ ሚድያ ኣብቲ ሰዓት እቲ ገለ ምሽ ዋላ ከም ኣምሓሩ ዝነበሩ ገለ ገለ ሰባት ክርእዩ ከሎ ናይ ጓል ኣንከረ ድምፂ ፍሉይ እዩ። እዚስ ኣምሓርኛ ተደርፈሉ ብልዎ ነይሩ። ስለምንታይ? በርከቲ ቮካል ናታ ብጣዕሚ እዩ ፅቡቕ ነይሩ። በል በዓል ወዲ ትኹል ነይሮም። ብዙሓት ደረፍቲ ነይሮም ኣብቲ ሰዓት እቲ። ሕጂ ንድሕሪ ተመሊስካ እዚ እዩ ክትብል ከቢድን ኩሉ እዩ ደሳዕስዓካ ብሓፂሩ። ዋላ ሆበራ ሃሪሙ ኩሉ እዩ ደሳዕስዓካ። ጓይላ ጥራይ ይኹን፣ እወ። ሽዑ እኳ ደይሳዕስዕ እኳ ይከሰስ እዩ። ዋላ እቲ ክሳዕስዕ ደይፈቱ ሰብ ይሳዕስዕ እዩ። ገዝኡ፣ ካብ ገዝኡ፣ ካብ ዓራቱ ደይፍለ ሰብ እኳ እዩ ኣብ ደገ ሓዲሩ። ትኽክል። ናጽነት ስጋዕ ክንደይ ለውጢ ኣለዎ። ሕጂ ናይ ሜዳ ደርፍታት ሕጂ መብዛሕትኡ ሰብ፣ መብዛሕትናስ ድምፂ ሓፋሽ ሪከርድ ስለ ንገብር ነበርና፣ መብዛሕትና ንሰምዖ። ብኣካል ከዓኒ ካብቲ ንዓና ከማን ከም ደረፍቲ ገይሩ ጸሊና ወይ ኣብዚ ደረጃ ደብጽሓና ንብል እንዳ ሰራው ድበሃል ኣሎ ሓድሽ ዓዲ። በዓል ወዲ ክብሪ ሕጂ ተዋሳኣይ ኣሎ፣ ኣያና እዩ ስሙ። በዓል ረዘነ ባርያ ስዉእ እዩ። ምሳይ ኣሃዱኡ ዝነበረ ኣብ ሓንቲ መዓልቲ ኲናት ከለና ኣነ ተሃሪመ እሱ ተሰዊኡ ማለት እዩ። ረዘነ ባርያ ዝበሃል ዘይፈልጦ የለን፣ ንፉዕ ደራፋይ ዝነበረ። በዓል ወዲ ሓዉ ሕጂ ብዚ ትግራይ ደራፋይ ኣሎ። ሕጂ ኣብ ሓንቲ እንዳ ሰራውሲ እንዳ ስዋ እያ። ኣብኡ ሙሉእ መዓልቲ ናይ ደርጊ ናይ ሻዕብያ ጥራይ ደርፊ ኣብታ ገዛ። እታ ሰበይቲ ኸኣ ባዕላ ጨራሪት ትወፀልካ፣ ባዕላ ሓለዋ። መን እዩ ናይ ደርጊ ናይ እዝኒ፣ መን እዩ ካልእ ክባፃፅሕ ድኽእል ካልእን ኩሉ ስለ ትፈልጦ ንዑ ገይራ እያ ተብፅሐልካ። ሕጂ ንሕና እቲ ደርፍታት ብምሉኡ ዳርጋ ንሰምዖ ነርና ማለት እዩ። ሕጂ መብዛሕትና ሕጂ ዋላ ብግጥሚ ድዩ ብገለገለ ክንወፃ ኢልና ንሓስብ ነበርና። እዚ እዛ ሚለ ሚለይ ብጣዕሚ ኢና ንፈትዋ ነርና ማለት ናይ ተኽለ ክፍለ ማርያም። ጸላዊት ዝነበረት። ጸላዊት ዝነበረት ደርፊ። ደርፊ ማለት እዩ። ገለ ገለ እኳ ኢለዮ እንዴ፣ ብዙሕ ትገርመኒ። ማዕረ ክንደይ እቲ ሰብ ካብቲ ከመዛዝን ዝኽእል ንቡር ስምዒት ወይ ካብቲ ኮንሽስ ኮይኑ ክሓስበሉ ዝኽእል ስምዒቱ ዝወፅእ ነይሩ። ሕጂ ክዝክራ ከለኹ ብዙሕ ትገርመኒ። ሕጂ መዋቲ እዩ፣ ብህይወት የለን። ንጓል ሓትነይ በዓል ቤታ ዝነበረ ሚካኤል ኣስፋሃ በሃል። ተሃዋህው ኮይኑ ተጋደልቲ ኣትዮም ገለ በዚ ተጋደልቲ ሓንጊርካ በዚ ሆ እንዳበልካ በዚ ኣብ መካይን ተሰቒልካ ገለ እንዳኸደ፣ ተጋዳላይ መሲሉ ብረት ሒዙ ጥራሕ ስለ ዝረኣየ ኣምሓራይ ሓንጊሩ ክዕንድር ውዒሉ። ወተሃደር ኢትዮጵያ ሒዙ። ወተሃደር ኢትዮጵያ ሒዙ ሙሉእ መዓልቲ ክዕንድር ውዒሉ። ከባቢ ስታንቶ ኦቶ፣ እንዳ ተስፋ ማርያም ከባቢ፣ እቲ ሻድሻይ መደበር ዘሎ ሕጂ ገለ ሙሉእ መዓልቲ ክዕንድር ውዒሎም፣ ሆ ክብሉ፣ ወረ ገለ፣ በዚ ብዙሓት ተጋደልቲ እዮም ተሓንጊሮም ዘለዉ። ደኺሞም፣ እሱ፣ እቲ ሓንጊርዎ ዘሎ ሰብ፣ እቲ ሃለዋቱ ይጥፍእ ዘሎ። እንተፈሊጦምንስ ይቐትሉኒ ዶ ኾኑ ዋላ እንታይ ይገብሩኒ ገለ፣ እወ። ተሳኢሉ ፈሪሑ እዩ ዘሎ። እዚ ክዕንድር ውዒሉ ሆ እንዳበለ፣ እዚ እንታይ ኢኻ ትሓስብ? ሓደ የሱስ ኣየስተብሃለሉን ሰቒልዎ። ክዳን ኣሎ፣ እቲ ጫማ ኣሎ፣ እቲ ገለ ኣሎ፣ እቲ ገለ፣ ዓቢ ጋግ ኣሎ ምስ ተጋዳላይ። ትኽክል። እሱ ኣየስተብሃለን ሓንጊሩ። እቲ ከባቢኡ ዘሎ ሰብ ከ እንታይ ኮይኑ ዶ የስተብሃለ ኢኻ? እቲ ደስታ፣ እቲ ፌስታ፣ እወ፣ እቲ ዝነበረ ሃዋህው ሲ ሓጎስ ጥራሕ እዩ፣ ኩሉ ካብቲ ነገር ክተመዛዝነሉ ትኽእል የእምሮ የውፅኣካ እዩ። መወዳእታ ከዕርፉ ኢሎም ኣብቲ ናይ እንዳ ተስፋ ማርያም ማርሻይድ ኮፍ ምስ ኣበሉ፣ ወዲ ሃለዋቱ እዩ ጥፊኡ ዘሎ፣ ዝገብሮ እንድገብሎ ሓዲኡ ይኹን ኢሉ መወዳእቱ፣ "ኧረ ውሃ ስጡኝ" ኢሉ ተኩስዋ። ማይ ሃቡኒ በጃኹም፣ ጸሚኡ። ብዙሕ ርግጸኛ ኣይኮንኩን፣ ሽዑ ቀጥቂጦሞ ድዮም፣ ሃሪሞሞ ድዮም፣ ዋላ ማይ ድዮም ኣስትዮሞ ኣይዘክሮን እየ። ገዛ መጺኡ ከምዚ ኣጋጢሙና ኢሉ ደዕልል ሽዑ። ሕጂ፣ እንዳዓበየ፣ እስኻ እንዳዓበኻ እቲ ዕላል እንዳተደጋገመ ኣብቲ ገዛ ክትሰምዖ ከለኻ፣ እንታይ ገይሮሞ ይኾኑ? እንታይ ገይሮሞ ይኾኑ? ደሓን ንተዓዘብትና ክገድፋ እየ እታ ሕቶ። እዞም ዝዕዘቡ ዘለዉ ኸዓ፣ ከምኡ እንተዘጋጥመኩም ከ እንታይ ምገበርኩም? ኣብ ኮመንት ክንጽበ ኢና። ኣብቲ እስሪ ቤት ኮልና ኩሉ ሻዕ ኢኻ ጸሎት ትገብር። ጸሎትካ ንኹላትካ እዩ፣ ብእስልምና ይኹን ብክርስትና ኩላትካ ጸሎት ኢኻ ትገብር። ስለምንታይ? ፍትሒ ኢኻ ትደሊ ኣብቲ ሰዓት እቲ። ኣብቲ ሰዓት እቲ ነይሮም ናይ ኣእምሮ ጸገም ከም በዓል ገርግሽ ዝበሃሉ፣ ሕጂ ምእንተ ሚካኤል ትብል ጸኒሕካ፣ ምእንተ ገብርኤል ትብል፣ ደሓር ምእንተ ገርግሽ መሓረና ክርስቶስ፣ ሎሚ ይምሕር ጽባሕ ኣይምሕር ብለና ነይሩ። እቲ ገርግሽ ደሞ። እቲ ገርግሽ እቲ ነይሩ። ሕጂሲ ማንም ሰብ ብሰንበል ዘይሓለፈ ሰብ የለን እንጂ ኩሉ ሰብ ምሸለክ ዘይፈልጦ ኸዓ የለን። ሎሚ ይምሕር ጽባሕ ኣይምሕር ብለና ነይሩ። ካልእ፣ ኣብዚ እንዳ ኪዳነ ምሕረት ቤተ ክርስቲያን ሓደ ወታደር ምስ ብረቱ ዓጢቑ ዓቕሉ ምስ ጸበቦ ቤተ ክርስቲያን ኣትዩ። ቤተ ክርስቲያን ኣበይ ከባቢ እዩ? እዛ እንዳ ኮኳ ዘላ። እንዳ ኪዳነ ምሕረት ፓራዲዞ። ፓራዲዞ፣ እወ። ምስ ብረቱ ዓጢቑ ኣትዩ። ኣብ መጠረሽኡ እሶም ከዓ ጸሎት ዝገብሩ ስለ ዝነበሩ ምስቲ ፍርሓት ገለመታት ገለ፣ ምስቲ ገለመታት ገለ፣ ያላ ውጽ ኢሉ ንኹሎም ኣውጺኦም፣ ኣነ ወላ ሓንቲ ገብረኩም እየ፣ እንታይ ጌርኩምኒ ከማኹም ታቦት ኣለኒ ብዓደይ ኢሎም። ኣነ ግን ኢሉ ኣብኣ ከሎ ፈንጂርዋ ሞይቱ። እሶም ከኣ ካብኣ ኣውጺኦም ከኣ ኣብታ ቤተክርስትያን ቀቢሮም። ቀቢሮም። እዚ ታሪካት እዚ። ኣብታ መዓልቲ ናጽነት እታ መዓልቲ እቲኣ፣ እዋ። ነይሩ፣ ቅዳሴ እንከላ ቅዳሴ ማለት እዩ። ከሎ፣ እዋ። ንነባሪ ሰላም ዝቃለስ ገድሊ፣ ትብገሱ ብሓይሊ፣ ብድሆ፣ ብድሆ፣ ንነባሪ ሰላም ቅልጽመይ እንሆ። ናይ ብሓቂ። ናይ ቀደም ወራር ኣሎ፣ ሕጂ ገልጠምጠም ድሕር ኣሎ፣ ከዓ ኩሉ ግዜ ቅልጽም ኣሎ ማለት እዩ። ኣሎ፣ ናይ ብሓቂ። ገላጺት ዝኾነ ደርፊ። ከምዚ ክትነግረና ዝጸናሕካ ብዕድመ ንእሽተይ ኢኻ ኔርካ፣ እንተኾነ ግን እቲ ተዘክሮኻ ኣዝዩ ንጹር እዩ ዘሎ። ምስኣ ዝተተሓሓዘት እንታይ ክሓተካ ይደሊ፣ ብዛዕባ ተጋዳላይ እንታይ ትዝክር? ቅድሚ ናጽነት ማለት እዩ። ከመይ ኮይኑ እዩ ዝስምዓካ ነይሩ ተጋዳላይ? እንታይ ዓይነት ርድኢት እዩ ነይርካ? እዚ፣ ምናልባት ተጋዳላይ ንዓይ እዛ ኣቐድም ኣቢለ ኢለያ ዝጸናሕኩ ሓንቲ ስእሊ እያ። ተጋደልቲ ሲ ምሽ ናጽነት ከምጽኡ እዮም ወፊሮም፣ እንታይ ደኣ ኣይፈትዉናን ድዮም? እዚኣ ዓባይ ስእሊ እያ። እንድሕር እንታይ ኮይኖም ይትኩሱልና ኣለዉ ንዓና ኢለ። ምኽንያቱ ገለ ደቐመጥክዎ ስእሊ ነይሩ እዩ። ከምዚ ክብለክን ዝጸናሕኩ፣ እቲ ቪድዮታት፣ እቲ ካሴታት ገለ ይሰምዖ ይርእዮ ስለ ዝነበርኩ፣ ዋላ ኣጸቢቐ ንእሽተይ ከለኹ፣ ዋላ ናይ ንዜና ተባሂሉ ብሚኒስትሪ ዜና ተሰሪሑስ ናብ ደገ ክዝርጋሕ ሜዳ ኣትዮም ሒዞሞ ዝወጹ በዓል ዝብለኪ ዝጸናሕኩ ሰብኣይ ሓትነይ ዝሪኦም ስእልታት ነይሮም። እንታይ እዩ ተጋዳላይ፣ እንታይ ዓይነት ህይወት የሕልፍ ኣሎ ገለ ንእሽተይ እየ ከስተብህለሉ፣ ከስተማቕሮ ይኽእል ደይክእልን ኣብቲ ግዜ እቲ። ሕጂ ተመሊሰ ክዝክሮ ከለኹ እዩ ንዓይ ዓቢ ነገር። ከመይ ኮስኪሱኒ፣ ከመይ ሃኒ። ሽዑ ግን ተጋዳላይ ከምዚ ፍሉይ ፍጥረት፣ ከምዚ ከይበልዐ ዝነብር ሰብ ኮይኑ እዩ ዝስማዓኒ ነይሩ። ሕጂ እቲ ታሪኽ ክድህስሶ ከለኹ፣ ክዝክሮ ከለኹ፣ ሕጂ እንታይ እየ ድብል፣ ዋላ ኣብ ገለገለ ስራሓት እውን ተጠቂመሉ ኣለኹ። ተጋዳላይሲ ድሕሪ ዝተወሰነ ግዜ ተጋዳላይ ዝበሃል ፍጥረት ነይሩ ተባሂሉ ዝዝንተወሉ ፍሉይ ፍጥረት ኢና። ካብ ገዛና ሕጂ ንሕናሲ ዳርጋ መብዛሕትና እንዳ ኣኮይ ተመጺኺ፣ እንዳ ኣሞይ ተመጺኺ፣ ብገለ ተመጺኺ፣ ብምልኦም ናይ ሰውራ ሕማም እንደለና እዩ። ሕጂ ኣሕዋተይ ክልተ ድኸዳ ነይረን፣ እታ ሓንቲ የላን ሕጂ። እቲ ሓንቲ ተሰዊኣ 85 ማለት እዩ። እታ ሓንቲ ዓባይ ሓፍተይ ከዓኒ ብዙሕ ካልእ ጸገማትን ገለን ገለን ነይርዋ ውግእት እያ፣ ናይ ጀባ ማለት እዩ። 75 ተሰለፈት እሳ። እንዳ ኣሞይ በዓል ስዒድ፣ በዓል ኣንዋር ዝበሃሉ ክልተ ስውኣት ኣለዉ። ደቂ እንዳ ኣባሓጎይ ኣለዉ፣ እንዳ በዓል ብርሂን ገለ። ሕጂ መስዋእቲ ወይ ከዓ እቲ መጀመርያ ካብ ብንግኡ ስለ ንፈልጦ ዝነበርና እቲ ዕላል ኣብ ገዛና ማለት እዩ። ኣደይ ሕጂ 75፣ 76 ስጋብ ሓጋዝ ሒዛትኒ ከይዳ ነይራ እያ ንሓፍተይ ክትደሊ ማለት። ከምኡ እዩ ነይሩ ማለት ወላዲ ድሕር ወፂኡሲ ቀጻሊ እዩ፣ ደድሕሪ እዩ ዝኸይድ። ውላዱ፣ እወ፣ እወ። ሕጂ ኣብ ሓጋዝ ተራእያ፣ ኣብ ከምዚን ከምዚ ምስ በለት ኣብኡ ንኸይድ ነይርና። ሕጂ ኣብዚ ህሞት እዚ ተጋደልቲ እንታይ ይመስሉሲ፣ እቲ ቅርጾም ይረኣየኒ ኣነ። ሕጂ ሽዑ ዋላ ንእሽተይ ተኾንኩ ማለት እዩ። ብድሕሪኡ ግን ተጋዳላይ እንታይ ይመስልሲ፣ ሓንቲ ንፈልጦ ኢና ማለትሲ፣ ኣብ ገዛውትና ኣኽርያ እዩ። ብዓቢኡ ዓበይቲ ታሪኻት፣ ናይ በዓል 89፣ ናይ በዓል 84 ናይ ኲናት ናይ፣ እዚ ናይ ቀይሕ 18 ደቃይቕ ዝነበረሉ ማለት እዩ። ኣብኡ ዝተሳተፈ ቀዳማይ ኣርፒጂ ዝሃረመ በዓል ርእሶም ማለት እዩ። ወዲ ማርጋኖ፣ እሱ ወዲ ገዛውትና እዩ። 90ስ ኣብ ኣኽርያ ነይሩ። ቅድሚ ናጽነት ቅድሚ ናጽነት ሲ? ብትኽክል ነቶም ተጋደልቲ ብቐረባ ትርእይዎም ነይርኩም? እወ፣ ሕጂ ምሳኹም ነይሮም። ሕጂ እሶም ሕጂ ብድሕሪኡ ኢና ንሕና ተጋዳላይ ምዃኑ ንፈልጥ ነይርና እምበር፣ እሶም ኣብ ውሽጢ ኣትዮም እንታይ ይሰርሑ ከም ዝነበሩ ዳሕራይ ናቶም ባዕሎም ታሪኽ ክገልጽዎ እዮም። ግን እንታይ ዓይነት ታሪኽ ሰሪሖም፣ ኣብዚ ሕጂ እዋን ከኣ እንታይ ዓይነት ሰባት ኣለዉ ስለ ንፈልጥ፣ መብዛሕትኡስ እቲ ናቶም ቅርጽስ ንፈልጦ ነይርና። ተጋዳላይ እኮ ከምቲ ዝቆርጾ ነበርኩ እንድዮም ነይሮም። ከምዚ ጀብጀብ፣ ማስ ነዊሕ ጨጉሮም፣ ከምኡታት፣ ዋላ እቲ ክዳኖም ከማን ኣቃውሞኦም። ከምኡ። ሓደ ሓደ ከዓ ኣባሓጎታትና ከዓ ንሰምዖ ዝነበርና ዘረባታት ስለ ነበረ፣ ከምዚ እዮም፣ ከምዚ መስሉ፣ ከምዚ እዮም። ብኸምኡታት ዝቆርጽ ከዓ ነይርና እዩ ኣብቲ ውሽጥና ማለት እዩ። እዚኣ ነብዕላ ዘለና 24 ጉንበት ውላድ እያ። ውላድ ናይ ምንታይ? ውላድ ናይ 20 ሰነ እያ። ውላድ ናይ 20 ሰነ እያ። ሕጂ ክልቲኡ ተጣሚሩ ስለ ዝኸይድ እዩ ንሕና ሸለል ዘይብሎ። እዚ ኩሉ ሰብ ዋላ ልዕለ ዝረኣይ ርኢኽዮ ሓቂ። እዋ፣ እዋ። እዚ ኩሉ ኣፍ ደጊኡ ገለ መለ ከምዚ ግበር፣ ከምዚ ግበር ኣይብሎን እዩ ሰብ። ኩሉ ግን ናቱ ባህታ ኣሎ። ናቱ ባህታ ብኸመይ ገይሩ ዜግነታዊ ሓላፍነቱ እዩ። ከመይ ገይሩ የብላ ስለ ዘሎ። ስለዚ ህዝቢ ኤርትራ ነዚ ብደምን ኣዕጽምትን ብኸቢድ ብድሆን ዝተረኸበ ናጽነት ሸለል ኢሉ ይከዶን እዩ። ኣብ ዝኾነ ይኹን እዋንን ግዜን ማለት እዩ። ሕጂ ነዚኣ ከምዚኣ ኢልና ንዓመታ ንደቅና፣ ደቂ ደቅና ንኽነብሩ ከኣ ኩልና ካብ ግንባር ዘሎ ጀሚሩ ኣብዚ ዘለና ኣብ ደገ ዘሎ። እዚ ሕጂ ባላንቺና ገለ ዝነፍሕ ዘሎ ቆልዓ ቢብ እናበለ ገለ ንዓና ዘኽብረ ዘሎ ነዚ በዓል ናጽነትና ጽባሕ ጅግና እዩ። ሃገርና ኣይክትቁረስን እያ። ሃገርና ንዘለኣለም ክትቅጽል እያ። የቐንየለይ ክብረት ይሃብኩም። ሕራይ። ጽቡቕ ሚኪ ሓወይ፣ ካብ ምዝንጋዕካ ኢና ኩሉ ኣቢልናካ ዘለና፣ ይቕሬታ ይተሓዘልና ግን። ስለ ናጽነት እየ ዝዘናጋዕ። ዘለና። ናጽነት ዓወት እያ ሒዝካ ዘይትፍነው፣ ዝኸበረት ህያብ ሰላም ዘይትምኖ። ንዓኻ ዝመስሉ መዛኑኻ ቀያሕቲ እውን ገዲፍካሉ ዝመጻኻ ምውሓስ ሃገር እውን ስለ ዝነበርካ፣ ስለዚ ንስኻ እውን ብኣዝዩ ዓቢ ክብሪ ይግብኣካ እዩ። ርሑስ በዓል ክኾነልካ ከኣ ንምነየልካ፣ ምስ መላእ ስድራ ቤትካ፣ ምስ ኩሎም ፈተውትኻ ርሑስ በዓል ናጽነት ዒባ ሓወይ። ኣሜን። ኣነ ከኣ ንዓኹም፣ ነዞም ካሜራማን፣ ነቲ ብዓቢኡ ከኣ ስነ ህድሞና ነባሪት፣ ነዚ በዓል እዚ ንኽነድምቕን ክጎልሕን፣ እቲ ንሕና ከኣ ስምዒታትና ንምግላጽ ዝሃበና ግዜን ብጣዕሚ እየ ደመስግኖ። እዚ ከምዚታት ዘበለ በዛ ሕጂ ጥራይ ዘይኮነ፣ ኣብ ናይ 20 ሰነ ዲኻ፣ ኣብ ናይ ካልእ እዋናትን ገለን ብዙሕ ተዘክሮታት ኣሎ። ዘይውዳእ ዝክሪ ኣሎ። ብትኽክል፣ ብትኽክል ኣሎ። ንሕናስ ንገር ንበሎ ንብል ኢና ዘለና ንህዝቢ። ነቶም ዓበይቲ ወላ ሓለፍቲ ሲ ደርፍታት ንሰርሕ ኣለና። ከምኡ ድብል ሓሳብ ንገሩና። በርከ ይገሹ ኣለዉ እዚኦም ደይ ዓበይቲ ኣርካናት ዝኾኑ። ይገሹ ኣለዉ፣ ደይምለሱሉ መገሻ። ስለዚ ካብዚታት ከዓ ንስኹም ሓደ ዓሚቕ መጽናዕቲ ዲኹም ገለ ጌርኩም ሲ ነዚ ታሪኽ ናህና ዘይጽንፈፍ ዘይውዳእ ስለ ዝኾነ ንዕዑ ኣብ ምዕማቑን ነዚ ሓድሽ ወለዶ ናብ ምስግጋርን ዓቢ ሓላፍነት ንዓኹም እዩ ዝምልከት ማለት እዩ። እዚኣ ኸዓ ንዓኹም ከምኡ ዶ? ዕዮ ገዛ እያ። ብትኽክል ዒባ ሓወይ። ኣዚና ኢና ነመስግነካ። የቐንየልና። ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን፣ ንብምሉኡ ኣባል ሓይልታት ምክልኻል ኤርትራ፣ ብፍላይ ድማ ከም ኣሃዱ መጠን ንብምሉኦም ኣባላት ማእከል ስልጠና ሓይልታት ምክልኻል ኤርትራ ሳዋ ርሑስ በዓል ናጽነት፣ እንኳዕ ኣብዚ ኣብቅዓና። ዮሃና፣ መስመርና ድርዕና። የቐንየለይ። መስመርና ድርዕና። ነታ ኩሉ ግዜ ዘይትሕለል ክብርቲ በዓልቲ ቤተይ ኢለና ረኣያ፣ ርሑስ ቅንያት በዓል ናጽነት። ዋላ ሓንቲ ዋጋ ከይሓተተት ኣጆኻ ትብል በዓልቲ ቤት ስለ ዘላሃኒ በዚ ኣጋጣሚ እዚ ክገልጻ ይደሊ። ንዓኽን ከኣ ንጽቡቓትን ንፉዓትን ንኣሽቱን ጽቡቕ ዕድል እምነየልክን። ፈተውተይ ብዙሓት እንድዮም፣ ኣነ ዋላ ኣብ ደገን ኣብ ቀረባን ዘለዉ ክስቶ ኢለ ክጽውዕ ኣይክእልን እየ። ኣነስ ኩሉ ፈታዊ ምዃኑ እፈልጥ እየ። ኣነ ፈትዎም፣ ንሶም ኣፍቅሩኒ፣ ኣነ የፍቅሮም እየ። ንክስቶ ኢለ ክጽውዕ ስለ ዘይክእል ግን ንብምሉእ ህዝቢ ዮሃና እዩ። ዮሃና፣ ዮሃና። ኣብ መላእ ዓለም ዘለዉ፣ ኣብ ውሽጥን ወጻእን ዘለዉ ኤርትራውያን ዓበይትን ንኣሽቱን፣ እንኳዕ ናብዚ ክቡር በዓል ኣብቅዓና። ንምክልኻል ኤርትራ ድማ ዝበለጸ ናይ ናጽነት ግዜ ክኾነሎም ይምነ። ሰላም ዘለዎ ዘበን ክመጸና በዚ ኣጋጣሚ ተስፋ ንገብር ማለት እዩ። ንኹሎም ስድራ ቤተይ፣ ንደቀይ፣ ንሰበይተይ፣ ንኣጁ፣ ንናታንኤል ውድ፣ ንኹሉ ፋሚሊ፣ ንሓይልታት ምክልኻል ኤርትራ፣ ንኹሉ። ርሑስ ቅንያት በዓል ናጽነት። ኣሜን፣ ኣሜን። የቐንየልና። እምባሓወይ፣ ርሑስ በዓል ይግበረልና። ሕራይ። ናጽነት ዓወት እያ ሒዝካ ዘይትፍነው፣ ዝኸበረት ህያብ ሰላም ዘይትምኖ። ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም መቐጸልታ ናይዚ ኣብ ጎደናታት ኣስመራ፣ ብፍላይ ድማ ኣብ ጎደና ሓርነት ንዘለዉ ነጋድያን እንዳዕለልናዮ ዝጸናሕና ዝኽርታት ናጽነት፣ ቀሻድ ድማ ስነ ጥበበኛ ከም ምዃኑ መጠን ክራሩ ሒዙ ኣዋዲዱ ነዚ በዓል እዚ ዝምልከት ደርፊ ከስምዓና ዕድመ ኣቕሪብናሉ ኣለና። ደስ ኢልኩም ክትከታተሉ ድማ ተስፋ ንገብር። ምድርን ሰማይን እንተተላገበይ፣ ከም ዓይኒ መርፍእ ኩሉ እንተጸበበይ፣ ኣርህው ተብሎ ሓጹር ከፊትካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ እንታይ እዩ ፍጥረትካ? ምድርን ሰማይን እንተተላገበይ፣ ከም ከም ዓይኒ መርፍእ ዋላ እንተጸበበይ፣ ኣርህው ተብሎ ሓጹር ከፊትካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ኣገልግሎት ዝብሉኻስ እንታይ እዩ ፍጥረትካየ? ከም ወዲ ኣራዊት መረርካ ኣብ ትቐምጥ፣ ልዕሊ 20 ዓመት ብረትካ ኣብ ትሕንገጥ፣ መንኮበይ ረብሪቡ ወጺካ ይፈለጥን፣ ከም ትዕወት ትኣምን መሊስካ ትሓንን፣ ከም ትዕወት ትኣምን መሊስካ ትሓንን። ጀነራላት ሶቭየት ናብ በልካዮም ሓነጥ፣ ስርዓት ናይ ክረሚን ጌርካዮ ኪነኒ። ክጎቱኻ ካብ ርሑቕ ጎዮም ብርኮም ሰበርካዮም። ፋይዳ ይብሉን መኳሓናነይ ንቕሓት እዩ ወሳኒ። ዋጋ ናይዚ ኩሉ መሪር ተጋድሎ፣ ዋጋ ናይዚ ኩሉ ሓፋሽ ተበደሎ፣ ናብ ሸኽ ሓርነት ትዕወተላ፣ ራህዋ ትረኽበላስ እንኮ መዓልተላ። Thank you. የቐንየልና። ኣዚና ኢና ነመስግን። ይበል ድምፂ። Thank you. ዘሎ። ጽቡቕ፣ ጽቡቕ። ንድሕሪት የቐንየልና ኣሻት ሓወይ። ኣዚና ኢና ነመስግን። ልቢና ነመስግነካ። ክብረት ይሃበልና። ክቡራትን ክቡራንን ተኸታተልትና፣ ከምዚ ክትዕዘብዎ ዝጸናሕኩም ነዞም ኣብ መንገዲ ዝረኸብናዮም ነጋድያን ናይ መበል 34 ዓመት መዓልቲ ናጽነት ኤርትራ፣ ሓሳባቶም፣ ዝኽርታቶም ኢና ክንካፈል ጸኒሕና። ኩሉ ሰብ ድማ በዚ ዝኽሪ እዚ ንድሕሪት 34 ዓመት ተመሊሱ ዘኪርዎ ክኸውን ተስፋ ንገብር። ኣብ መላእ ዓለም ንዘለኹም ኤርትራውያን ድማ ርሑስ በዓል ናጽነት ክኾነልኩም ንምነ። ራሄለይ፣ ከምዚ ክትብልዮ ጸናሕኪ፣ እዚ ክቡር በዓልና ኣብ ጎደና ሓርነት ብምዃን ምስ ዝተፈላለዩ ስነ ጥበባውያን ከምኡ እውን ነጋድያን ብምዃን ኢና ከነስተማቕሮ ጸኒሕና እሞ፣ ንመላእ ተኸታተልትና ኣብ ውሽጥና ወጻእን ትርከቡ እንቋዕ ናብዚ ክቡር በዓል እዚ ብሰላም ኣብጽሓና። ኣብ ዘለኹሞ ሰናይ ቅነ ይግበረልኩም። የቐንየልና። ናጽነት ዓወት እያ ሒዝካ ዘይትፍነው፣ ዝኸበረት ህያብ ሰላም ዘይትምኖ። ናጽነት ፈለግ እያ ናይ ሰላም መሰረት፣ ፈላሚት ናይ ኩሉ ናይ ስራሕ ኣብነት፣ ናይ ስራሕ ኣብነት። ናጽነት፣ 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 ናጽነት የኽብረት። ናጽነት፣ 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 ናጽነት የኽብረት። ናጽነት ሃገር እያ ሓቋፊት ኣደይ፣ ከም ፍቕሪ ወላዲ ህፃን ምስ ተወልደ። ናጽነት እያ ፍትሒ ሓቀኛ ሚዛን፣ ምክብባር እወ ዘይፈርስ ቃል ኪዳን። ናጽነት እያ ሓይሊ መደላደሊ፣ ናጽነት ክብርቲ ዋጋኣ መስዋእቲ። ናጽነት እያ ሓይሊ መደላደሊ፣ ናጽነት ክብርቲ ዋጋኣ መስዋእቲ። ናጽነት እያ ሓይሊ መደላደሊ፣ ናጽነት ክብርቲ ዋጋኣ መስዋእቲ።